ትክክለኛ መንነታ ምፍላጥ ኣለካ ምናልባት መንነታ ክበሃል ከሎ በብዙሕ መንገዲ ክትፈልጦ ትኽእል ኢኻ ጓል ገዛውትኻ ክትከውን ትኽእል መሳርሕትኻ ክትከውን ትኽእል ካብዛ ሓሊፉ ግን ብዛዕባ ፍቕራዊ ርክብ ዘለዋ ተሓሳስባ ኣብ ልዕሊ ወዲ ዘለዋ ረኣያ ቅድሚ ሕጂ ዝነበራ ፍቕራዊ ዝምድና እንታይ ይመስል እቲ ናይ መወዳእታ ናይ ፍቕራዊ ርክባ ከመይ ከብቅዕ ክኢሉ ምናልባት ንዓኣ ሓቲትካ ምፍላጥ ተዘይተኸኣለ ቁርብ ብዛዕባ ክትፈልጥ ግባእካ እዩ ኩላትና ኢና ንህንጠይ ፍቕሪ ክሕዘና ከሎ ሓድሽ ስምዒት እዩ ብፍላይ ድማ ሓራይ ኢሎም ናብ ህይወትና ከኣትዉ ፍቓደኛታት እንተኾይኖም ብጣዕሚ ብብዙሕ ነገር ንዕውር ኢና ከምቲ ዝግባአና ኣይነርእን ኢና ኣብዚ ክፋል ስምዒት እዚ ድማ ብዙሕ ግዜ መንነትና ኣይነርእን ኢና እቲ ትኽክለኛ መንነትና ማለት እዩ እንተ ደኣ ፈትያትካ ደስ እንተልካያ ንዓኻ ንምስሓብ ብዝተኸኣላ ተፀባቢቓ ትመፀካ ትኽእል እያ ግን ሙሉእ ብሙሉእ መንነታ ግን ከይትገልፀልካ ትኽእል እያ ኣፍቃሪ ክህልዋ ጥራይ ትደሊ ብብዙሕ መንገዲ ነቲ ንስኻ ትፈትዎ ባህርያት ክትፃወቶ ትፍትን እያ ድሕሪ ግዜ ግን እቲ ሓቂ ምስ ወፀ ንዓኻ ፀገም እዩ ዝኾነካ ድሕሪ ዝኾነ ግዜ ምናልባት ለካ ካፍቲ ኤክስ ኣፍቃሪኣ ስለ ዝተፈላለየት እያ ንዓኻ ፈትያ ዘይኮነት ንዕኡ ንምርሳዕ ምሳኻ ነቲ ቁስላ እንዳሓከመት ክትፀንሕ ትኽእል እያ ብሓፈሻ ናይዛ ጓል መንነት ኣጸቢቕካ ክትፈልጥ ኣለካ ብዛዕባ ወዲ ዘለዋ ረኣያ ብዛዕባ ፍቕራዊ ርክብ ዘለዋ ኣረዳድኣ ትፈትዎም ትደልዮም ነገራት ተዋሓደ ነዚኢታት ብግልፂ ክተርእየካ ይግባእ እዩ ነዚኢታት ከተፍልጠካ ተዘይደለየ ትሽፍነልካ እንተኾይና ናይ ሓሶት ታሪክ እንተነጊራትካ እውን ምውፅኡ ኣይተርፎን እዩ ስለዚ ነዚኢታት ምፍላጥ ክትፅዕር ኣለካ ካልኣይ ኣፍቃሪ ተያልካ ክትፅዋዕ ትኽእል ደጋፊትካ ምስ ትኸውን እያ ትድግፈካ ምናልባት ብገንዘብ ማለት ኣይኮንኩን ካብዚ ዝዓቢ ኣብ ዕላማኻ ኣብ ሕልምኻ ንኽትበፅሕ ትድግፈካ ሰበይቲ ማለት እዩ ኣብ ዓወት ክሳብ ትበፅሕ ኣብ ጎንኻ ኮይና ኣጆኻ ትብለካ ጓል ወይ ድማ ነቲ ሙሉእ መንነትካ ትቕበሎ ተፍቅሮ እዚ ማለት ብናታ ኣእምሮ ኪት ማለት ኣይኮነን እንታይ ደኣ ከም ፓርትነር ተተባብዓካ ትመኽረካ ተማኽረካ ነቲ ብልብኻ ትፈትዎ ነገር ተፍቅሮ እያ እዚ ሓንቲ ጓል ከም ዘፍቀረትካ ተርእየሉ ዓብ ምልክት እዩ ስለዚ ሓንቲ ትድግፈካ ጓል እንተላብ ህይወትካ እዛ ጓል እዚኣ ብፍጹም ከይትኸስራ ተጠንቀቕ ሳልሳይ ሓንቲ ጓል ኣፍቃሪ ተያይልካ ክትፅዋዓ ትኽእል ናይ ግድን ክተርእየካ ዘለዋ ነገር እምነታ እዩ ልክዕ ከምቲ ንስኻ ተኣምና ንሳ እውን ከም ተኣምነካ ክተርእየካ ኣለዋ እዚኦም ክልተ ነገራት ሓቢሮም ዝኸዱ እዮም ዝኾነ ሰብ በኣና ምዝተኣማመን ኢና ንኣምኖ ምሽ ኣፍቃሪ ተያይልካ ትፅዋዓ ጓል ንክልቲኡ ብሓንሳብ ዝሓዘት ክትከውን ኣለዋ ምክንያቱ ኣፍቃሪትካ እንተኾይና ካብ ጥርጣረ ናፃ ምዃን ኣለዋ በኣኻ ትጠራጠር ወይ ተሰልችዋ እንተኾንካ ካብ ትዛረቦን ትገብሮን ክትፈልጥ ትኽእል ኢኻ እታ ተፍቅራ ጓል በኣኻ ክትተኣማመን ክትክእል ኣለዋ ሓደ ግዜ ትፈትዋ ወይ ብልቢ ተፍቅራ ጓል ካብ ሓልየት ዝተላዕለ ኣበይ ኣለኻ ምስ መን ኣለኻ ክትብለካ ትኽእል እያ እዚ ምስ ናፍቆትን ሓልዮትን ዝተተሓሓዘ ክኸውን ንኽእል እዩ ካብዚ ሓሊፉ ግን ዋላ ምስዕሩ ክትኻሻህ እንዳሰተኻ ኣበይ ኣለኻ እንታይ ትገብር ኣለኻ ምስኦም ከለኻ ብጣዕሚ ጭቕጭቕ ዘለዎ ክትቋፃፀረካ ትፍትን ዓይነት እንተኾይና እዚ ብዙሕ ግዜ ዘይእሙናት ሰባት ዝገብሮ ጠባይ ካልእ እንተተኣምነካ ኮይና ብዘይ ጥርጥር ንቤተሰባ ንመሓዙታ ብዛዕባኻ ትነግሮም እያ ከም ትተኣማመነልካን ቀዳምነት ከም ትበካን ተርእየካ እያ ነዚኦም ክልተ ነገራት እንተዘይረኣየትካ ግን ኣብ ከምዚ ዓይነት ቦታ ኣለኹም ምስ ትብላ ሓራይላ ብነፃነት ምስ ተሓገጋ ኣብቲ ዘለኻዮ ቦታ 10 ግዜ እንዳደወለት ዘይትርብሸካ እንተኾይና ኣብ ቅድሚ ሰባት ሙሉእ ብሙሉእ ከም ተኣምነካ እንተርእያትካ ብውሽጣ በኣኻ እውን ትኸርያ ሓንቲ ጓል ብትፈትዎ ወዲ ትኸርዕ እንተኾይና ኣብ ገፃ ይርአ እዩ በኣኻ ከም ትኸርዕ ክተርእየካ ኣለዋ እንተዘይኮርዓትልካ ተሕፍራ ኢኻ ማለት እዩ እዚ ድማ በኣኻ ከም ትኸርዕ ዘርእየካ ብገዛእ ርእሳ ምስ ትተኣማመን ኣባኻ እምነት ምስ ዝህልዋ እዩ ምክንያቱ ትጥርጥሮ ነገር የብላን ናይ ፅባሕ ህይወታ ምዃን ከኣተኣምን ማንም ተመፅእ ኣይግድሳን እዩ ቀዳምነት ትህቦ ንዓኻ እዩ ስለዚ ከም ተኣምነካ ከም ትኸርዓልካ ኣፍቃሪተያ ኢልካ ካብ ትፅዋዕ ጓል ኣቐዲምካ ካብ መልክዓን ካብ ኩሉ ነገራታ ክትሪኦ ዘለካ ነገር እዩ ራብዓይ ከም ተኽብረካ ክተርእየካ ኣለዋ ኣብ ዝተፈላለየ ክልል ዕድመ ከለኹም ፍቕራዊ ርክብ ጀሚርኩም ክትኮኑ ትኽእል ኢኹም ብርግፅ ዝነግረካ ግን ሓንቲ ጓል ኣባኻ ፍሉይ ስምዒት እንተተሰሚዕዋ ከተኽብረካ እያ ትጅምር ንዓኻ ትርእየሉ ትዛረበሉ መንገዲ ተዕርዮ እያ ክብረትካ ዝትንክፍ ቃላት ኣብ በይንኻ ይኹን ኣብ ቅድሚ ሰብ ፈፂማ ኣይትጥቀምና ንዓኻ ይኹን ነቲ ፍቕራዊ ርክብኩም ዘይተኽብር እንተኾይና ንኣብነት ዝኾነ ንእሽተይ ግጭት ኣጋጢሙኩም በቃ ሽዑ በቃ ንፈላለ ንምንታይ ከምዚ ኢልና ንጨቃጨቕ ትብል እንተኾይና እዚ ኣባኻ
ክብረትኩም ፍቅሪ ከም ዘይብላ ዘርኢ እዩ ምክንያቱ ዝኾነ ዝተጀመረ ፍቅራዊ ርክብ ተጋራጭ ናይልካ ዝቋረጽ ኣይኮነን ካልእ ድማ እንተ ደኣ ተኽብረካ ኮይና ፈጺማ ኣብ ቅድሚ ሰብ ትባሳጮ ወላ ትሕረቕ ምሳኻ መጀመርያ ነቲ ጸገም ክትፈትሖ ኣትደሊ እምበር ነቲ ዝጀመረቶ ፍቅሪ ብዘይጠቅም ምክንያት ክተፍርስ ኣይግባእኒ ብሓፈሻ ግን እታ ምሳኻ ዘላ ጓል ከም ተኽብረካ ዘላ ዝስማዓካ ስምዒት ኣሎ እዚ ስምዒት እዚ እንተ ደኣ ዘይስማዓካ ኣሎ ካብ ትፈትዋ ጓል ልዕሊ ፍቅሪ ክብረት ከም ዘድልየካ እንዳፈለጥካ ነዚ እንተ ዘይረኺብካዮ ጸጉራ ነዊሕ ስለ ዝኾነ ዓይና ጽቡቕ ስለ ዝኾነ ወይ ድማ ዝኾነ ንስኻ ትፈትዎ ስለ ዘለዋ በዚ ምክንያት ጠራይ ምስኣ ክትከውን እንተወሲንካ እዚ ጌጋ እዩ ብሓጺሩ ንዓኻ ክብሪ ዘይትህብ እንተኾይና ንፍቅራዊ ርክብኩም ተገዳስነት ዘይብላ እንተኾይና ተፈላለዩ ወላ ብሓንሳብ ሃሉ ዝኾነ ስምዒት ዘይሂባ እንተኾይኑ ኣፍቃሪተይ ኢልካ ክትጽዋዕ ኣይትኽእልን ኢኻ ንስኻ ብናትካ ኣእምሮ ኢኻ ኣፍቃሪትካ ጌርካያ እምበር ንሳ ኣብ ካልእ ህይወት እያ ዘላ ሓደ መዓልቲ ካባኻ ከም ትፍለጥ ትፈልጥ ሰብ እያ ስለዚ ነዚኦም ነገራት ክትርኢ ኣለዋ ከተርኢ እንተዘይከኣለ ድማ ኣፍቃሪተይ ኢልካ ምጽዋዕ ወላ ሓንቲ ትርጉም ዘይብሉ